እንታይ ኢልና ሓንተወይ? ዓድ እሶም እዮም መጀመርታ ኣስናም ዝዓበዱ ካብ ቁረሽ ማለት እዩ፣ ወይ ከዓ ገዝዲ ካብ ዓረብ ማለት እየ። ድሕሪ ኑሕ ዓለይሂ ሰላም ኣወል ኣስናም ዝዓበዱ ወይ ከዓ ጣዖት ዝዓበዱ ቆም ሁድ እዮም ነይሮም። ከምቲ ረቢ ዝበሎ፣ واذكروا إذ جعلكم خلفاء من بعد قوم نوح። ከምቲ ረቢ ዝበሎ ኣብ ቁርኣን፣ واذكروا إذ جعلكم خلفاء من بعد قوم نوح وزادكم في الخلق بسطة። ተዘከሩ ብሎም ኣሎ ረቢ። ድሕሪ ሁድ፣ ድሕሪ ኑሕ ህዝቡ ንዓኻትኩም ወለዶታት ኣምፅኤኩም፣ እሱ ጥራሕ ከይኮነ ከኣ ኣብቲ ኣካላትኩም ሓያላትን ብርቱዓትን ገይረኩም ይብል ኣሎ ረቢ። ካብኦም ከምኦም ደኣምሰለ ኣብቲ ግዜኦም ኣብቲ እዋኖም ተፈጠረ ኣይነበረን። ከምኦም ደኣምሰለ ድሕይል ኣይነበረን። ክዋግኡን ክወቕዑን ከለዉ ከኣኒ ንኹሉ ድሕምሽሹ ዝነበሩ እዮም። ከምቲ ረቢ ዝዘከሮ ኣብ ቁርኣን ድሕሪ ኑሕ ከም ድመፁ፣ ثم أنشأنا من بعدهم قرنا آخرين ኢሉ። ኩሎም ዑለማ ኢሎም እዚኦም مقصود به نوح። طيب፣ ስለዚ እዚኦም ቆሙ ኑሕ ምስ ሃለኩ ቆሙ ሁድ መፂኦም። እቲ ቀንዲ ደገድሰና ብጣዕሚ ኩፋር ከም ዝነበሩ፣ ዑታ ከም ዝነበሩ፣ ጁፋ፣ እሱ ከኣኒ ልቦም ንቑፅ ዘይቅበሉ ዳዕዋ በጀካ ኣብ ኣስናም ወይ ከዓ ኣብ ጣዖት ምግዛእ ንኻልእ ምስማዕ ደዓበዩ። ረሱል ኣላህ ሰዲድሎም ሁድ ሓደ ካብኦም ኣዚዝዎም ንሓደ ረቢ ክግዝኡ፣ እቲ መግዛእቶም ከዓ እኽላስ ክገብሩ ንሓደ ረቢ ንክኸውን ክሒዶሞ፣ ሓሳዊ ኢኻ ኢሎሞ፣ ትእዛዛቱ ጥሒሶም ከይዶም ንዕኡ ከሳቕይዎ ጀሚሮም። ኣላሁ ተዓላ ላኪን ድብርትዖ ድስዕሮ ደይብሉ፣ فأخذهم أخذ عزيز مقتدر። ሁድ ዓለይሂ ሰላም ኣዚዝዎም ንሓደ ረቢ ክግዝኡ፣ ብኹሉ መገዲ መጺዎም ናብ ረቢ ንኽምለሱ እስትቕፋሮም ክገብሩ፣ እንተ ደኣ ሕራይ ኢሎም ሰሚዖም ኸይረ ዱንያ ወልኣኺራ ከም ዘለዎም ነጊርዎም፣ እምቢ ተኢሎም ከተካሒዶም ዕቁባ በዱንያ ወልኣኺራ ክመጾም ከም ምዃኑ ነጊርዎም። ላኪን እንታይ ኢሎም መሊሶምሉ? ከምዚ ረቢ ድገልጸልና ዘሎ ንዑ እስከ ኣሕቢርና ንስማዓዮ ኣሕዋት። قال الملأ الذين كفروا من قومه إنا لنراك في سفاهة። እሶም ይብሉ ኣለዉ፣ እቶም ملأ من قومه إنا لنراك في سفاهة። ንሕና ንርእየካ ኣለና ካብቶም ናይ ሰፋሃ ማለት እቲ إنا لنراك في سفاهة ኢሎም። እንታይ ማለት እዩ እሱኸ? ንሕና ንርእየካ ኣለና ኣብ ናይ ሰፋሃ ከም ምዃንካ። እሱ ማለት ከኣኒ ከም ደይ ንሕና ንርእየካ ኣለና፣ ሓንጎል ከም ደይብልካ ንርእየካ ኣለና፣ ካብዞም ጽሉላት ኢኻ፣ ክንሰምዓካ ጸገም ኣለና ኢሎም ኣብ ቁርኣን መሊሶምሉ ማለት እዩ። إنا لنراك في سفاهة። ኣብ ምንታይ እቲ ሰፋሃ እንድሕር ኢልና፣ ኣብቲ ትገብርዎ ዘለዉ ካብ ጣዖት ገዲፍኩም ናብ ካልእ ናብ ሓደ ረቢ ተገዛእ ትብለና ዘለኻ ጽላለ እዩ እዚ ኢሎም መሊሶምሉ። እንታይ እዞም ጣዖት እዚኣቶም ካብኣቶም ንዕወት፣ ካብኣቶም ርዝቂ ንሓትት፣ እስኻ ግን እዚ ኩሉ ትብለና ዘለኻ ካብ ረቢ ደይመጽእ ነገራት እዩ፣ ሓሳዊ ኢኻ ኣብቲ ትብሎ ዘለኻ ኢሎሞ። እንታይ ኢሉ መሊሱሎም? ከምቲ ረቢ ዝዘከሮ፣ قال يا قوم ليس بي سفاهة። ኦ ኣቱም ህዝበይ፣ ኣነ ጽሉል ኣይኮንኩን። እንታይ ደኣ ኣለይ? ولكني رسول من رب العالمين። ኣነ ግን ልኡኽ እየ ካብቲ ሓደ ጎይታ ናይ ዓለም ዝፈጠረ፣ ካብኡ ልኡኽ እየ። ከምቲ ትሓስብዎ ዘለኹም፣ ከምቲ ትደልይዎ ዘለኹም ኣይኮንኩን። እንታይ ደኣ? أبلغكم رسالات ربي وأنا لكم ناصح أمين። ኣነ ኩሉ ስራሓተይ እንታይ እዩ እንተልኩምኒ፣ እቲ ተላኣኽክዎ ንኸብጽሓልኩም ረቢ ዝለኣኸኒ፣ ወኣነ ኸኣ ናይ ብሓቂ ካብ ልበይ ጽቡቕ ዝደልየኩም፣ ንጽቡቕ ዝመኽረኩም እየ። ካብቲ ተላኣኽክዎ ሓንቲ ይውስኽ፣ ካብቲ ተላኣኽክዎ ሓንቲ ኣየጉድል። እዚ ነገር እዚ ድማ ናይ ብሓቂ ተላኣኻይ ከም ምዃነይ ጥርጥር ደይብሉ፣ ድጋራጮ ደይብሉ ልኡኽ ሒዘልኩም መጽየ። እዚ እዩ ኸኣ እቲ ልኡኽ ኣብ ጸሓይ ክኸውን ዘለዎ። ቀዳማይ ነገር ኣሚን ክኸውን ኣለዎ፣ ኣማና ዘለዎ። ካልኣይ ነገር ከኣኒ ከየጉደለ ከይወሰኸ ከብጽሕ ኣለዎ፣ ዝኾነ ይኹን ልኡኽ ከብጽሕ ከሎ። እዚ ድማኒ ነቶም ህዝቡ ርህራሄ ከም ምዃኑ የረድኣካ፣ ናብ ጽቡቕ መገዲ ንኽምርሑ። ምስዚ ኩሉ እዚ ከኣኒ ኣነ ናይዛ ልኡኸይ ተብጽሓ ዘለኹ ሓንቲ ነገር ይሓተኩም የለኹን። ምኽንያቱ ኣጅሪ ደሊ ካባኻትኩም ገንዘብ ኣይሓትት፣ ወላ ብልዒ ይሓትት። ኣነ ሊላህ ኢለ ረቢ ክቕበለለይ እየ ዳዕዋ ዝገብረልኩም ዘለኹ። ስለዚ እቲ ደልየ ዘለኹ ኣጅሪ ካብ መን እዩ? ካብ ረቢ እየ ዝጽበ ዘለኹ። ያ ቀውሚ፣ ኦ ኣቱም ህዝበይ፣ ላ ኣስኣሉኩም ዓለይሂ ኣጅራ፣ ኣነ እኮ ሓንቲ ገንዘብ ይሓተኩም የለኹን። ኢን ኣጅርያ ኢላ ዓላ ለዚ ፈጠረኒ፣ እቲ ደልየ ዘለኹ ኣጅሪ እኮ ካብ መን እዩ? ካብቲ ረቢ ዝፈጠረኒ ሓደ እዩ። ኣፈላ ተዕቂሉን፣ ቁሩብ ዶ ኣብ ሓንጎልኩም ኣይትምለሱን ኢኹም? እዚ ትብለኩም ዘለኹም ርኢኹምሲ ክትመምይዎ ዶ ትኽእሉን ኢኹም? ኣነ ናብ ሓቂ ጽዋዓኩም ብሩህን ንጹህን ዝኾነ፣ እዚ ፍጥረትኩም ወይ ኣፈጣጥራኹም ብሰላም ዝኾነ ክርድኦ ዝኽእል ነገር፣ እዚ ኸኣ ረቢ ዝኣዘዞ ሓቃዊ ዝኾነ ሃይማኖት፣ ከምኡ እውን ንኑሕ ዝለኣኸሉ ቅድሚ ሕጂ ርኢኹም ኢኹም፣ ወረኦም በጺሕኩም እዩ፣ ከመይ ገይሩ ጥፊእዎም ረቢ። ሕጂ ድማ ኣነ ሓንቲ ነገር ይሓተኩም ኣለኹን፣ ስምዑኒ። እንተ ደኣ እምቢ ኢልኩም ላኪን ሓንቲ ነገር ክረኽበኒ ኣይክእልን እዩ። ቅድሚ ሕጂ እውን ከምዚ ደኣ ኣምሰሉ ኩሎም ነቢያት ኢን ኣጅርያ ኢላ ዓላ ላህ እንዳበሉ እዮም መጺኦም። ኣብ ቀውመ ኣብ ያሲን እንተርኢናዮ፣ ሙእሚኑ ኣል ያሲን እንታይ ኢልዎም? እተቢዑ መን ላ የስኣሉኩም ኣጅራን ወሁም ሙህተዱን። ወማ ሊየ ላ ኣዕቡዱ ለዚ ፈጠረኒ፣ ወማ ሊየ ላ ኣዕቡዱ ለዚ ፈጠረኒ ወኢለይህ ቱርጀዑን። ዳሕራይ እዚ ሓቢቡ ነጃር ዝበሃል ቅስኡ ቅድሚ ሕጂ ተዛሪብናዮ ነርና። እንሻኣላህ ከኣኒ ድሕሪ ቀሰሰል ኣንብያ ምውዳና ክንዝክሮ ኢና፣ ኣብ ቁርኣን ስለተዘከረ ማለት እዩ። ዝኾነ ኮይኑ ሁድ ዓለይሂ ሰላም ሓንቲ ነገር ገንዘብ ከም ደይደሊ፣ እቲ ልኡኽ ንኸብጽሕ ካብ ረቢ ንዕኦም ራህራሃይ ከም ምዃኑ ገሊጹ ኣሎ። እንታይ ኢሎም መሊሶምሉ? ያ ሁዱ ማ ጅእተና ብበይና ወማ ናሕኑ ብታሪኪ ኣሊሃትና ዓን ቀውሊክ ወማ ናሕኑ ለከ ብሙእሚኒን። ኦ ሁድ፣ ሓደ ጭብጢ ነገር እኮ ሒዝካ ኣይመጻኻን። ንሕና ድማኒ ነቶም ንግዝኦም ዘለና ጣዖት ክንገድፎም ኣይኮናን በቲ ቃልካ ትብሎ ዘለኻ። ኢን ነቁሉ፣ ፈጺምና ኸኣ ኣይንኣምነልካን ኢና። ኢን ነቁሉ ኢላ ኣዕተራከ ባዕዱ ኣሊሃቲና ቢሱእ። እንተ ደኣ ከምዚ ዝመስለና ዘሎ፣ እዞም ጣዖት እዚኦም እዮም ንዓኻ ተንኪፎምኻ ዘለዉ ብሕማቕ። ስለዚ ጽሉል ኢኻ፣ ሓንጎልካ ቁሩብ ከይደኣ፣ ምኽንያቱ እቶም ናህና ኣሊሃ ስለ መስ ዝገበሩልካ ብልዎ ኣለዉ። ንሕና ኸኣ ኣይንኣምነልካን ኢና፣ ብሓደ ተኣምራት ከየምጻኻልና ሓቂ ከም ምዃኑ ደኣምን ዘለኻዮ፣ ወኢላ ንሕና ነዚ ጣዖት ናህና ኣይንገድፎ ኢና በቲ ቃልካ ትብሎ ዘለኻ። ሓደ ቡርሃን ከየምጻኻልና ፈጺምና ኣይንገድፍ ኢና፣ ላኪን ንብል እስኻ ጽሉል ኢኻ። እዚ ድማኒ ከምኡ መበሊና ኸኣ እቶም ናትና ኣሊሃ ስለ ደሕመሙኻ እዮም። እዚ ኸኣኒ ኩሉ ግዜ ድብልዎም ዝነበሩ ንልኡኻት ነቢያት ጭብጢ ምስ ትስእኑ ክምልሱሎም ጽሉላት ጥራሕ ይብልዎም ነይሮም። ከምኡ ምስ በልዎ እንታይ ኢሉ መሊሱሎም? قال إني أشهد الله፣ ኣነ ንፈጣሪ ሓደ ጎይታ የመስክሮ ኣለኹ። واشهدوا፣ እስኹም እውን መስክሩ። أني بريء مما تشركون፣ ኣነ ነጻ እየ ካብቶም ሽርካ ትገብሩሎም ዘለኹም። من دونه فكيدوني جميعا ثم لا تنظرون። በጀካ ረቢ ካልእ ዝጎድኣንን ዝጠቕመንን የለን። እቶም ናትኩም ጣዖትኩም ኩሎም ኣክብዎም፣ እቶም ህዝብኹም ህዝበይን ኩሎም ኣክብዎም። ሓንቲ ሰኬንድ ዕድል ኣይትሃቡኒ፣ ድከኣለኩም ፈጽሙ ብኣካላተይ። ሱብሓነላህ፣ እንታይ ዓይነት ተሓዲ እዩ ከምዚ ገይሩ ተሓዲ ክገብረሎም? እንታይ ሒዙ እዩ? ብረት የለ፣ በትሪ የለ፣ ሰዓብቲ የለ፣ ድላይኩም እስከ ፈጽሙ ክብሎም። ቀዳማይ ነገር تبرأ من آلهتهم፣ ነጻ እየ ካብቲ ኣሊሃ ናትኩም ኢሉ። በል ከም ዘይትጠቅምን ከም ዘይትነፍዕን ከኣ ገሊጹሎም። ጀማድ እያ፣ ከም ዝኾነ ዓይነት እምንታት እያ። እንተ ደኣ ናይ ብሓቂ ኮይኑ ዘረባኹም፣ እስከ ንዑ ድላይኩም እስከ ፈጽሙ ነቤቶም ኣሊሃ ናትኩም፣ እስከ ተዐውተኩም ኣነ ብዝብሎ ዘለኹ፣ እንተ ደኣ ትጠቅም እንተብልን ኮይና። فكيدوني جميعا ثم لا تنظرون። ተኣከቡ ኸኣ ኩላትኩም ንስኻትኩም፣ እቲ ትከኣለኩም እስከ ፈጽምዎ። ሓንቲ ደቂቃ ሓንቲ ሰዓት ከኣ ኣይትጸብዩኒ፣ ኢንዛር ከኣ ኣይትሃቡኒ፣ ንመጻእ ደነልኩም ኣይትንገሩኒ። ኣነ ፈጺመ ፈንተት ኣይብልኒ ካብቲ ኢማን ናይ ረቢ። ንምንታይ ኣንታ ሁድ ዓለይሂ ሰላም ከም ዝብል ኣሎ፣ إني توكلت على الله ربي وربكم ما من دابة إلا هو آخذ بناصيتها إن ربي على صراط مستقيم። إني توكلت على الله ربي፣ ኣነ ናብቲ ረቢ ዝፈጠረኒ ሓደ ተወኩለይ ናብኡ ጥራሕ እዩ። እሱ እዩ ዝድግፈኒ። ኣነ ኸኣ ብኡ ብጣዕሚ እምነት ኣለኒ። ኣብ ጥቓ ረቢ ዝቐረበ ሓደ ነገር ኣይጠፍኦን እዩ፣ ክፍርሆ የብሉን። በቶም ኩሎም ፍጡራት ሓንቲ ነገር ከም ድገይብለይ ይፈልጥ እየ፣ በጀካ ናብ ረቢ፣ ናብቲ ድግዝኦ ሓደ ናብኡ ጥራሕ እየ። እዚ ሓደ ነገር እዚ ንገዛእ ርእሱ ብርሃን ዓብዪ ጭብጢ እዩ። ሁድ ዓለይሂ ሰላም ባርያ ናይ ረቢ ከም ምዃኑ፣ ልኡኽ ናቱ ከም ምዃኑ፣ እሳቶም ግን ኣብ ጥፍኣት ከም ዘለዉ ንኻልእ ክግዝኡ ከለዉ፣ ምኽንያቱ ድላይኩም ግበሩ ክብሎም ከሎ ሓንቲ ክገብርዎ ኣይከኣሉን። ሓንቲ ክንድዚ ዓይኑ ሰም ከብልዎ ኣይከኣሉን። እዚ ንገዛእ ርእሱ ዓብዪ ጭብጢ እዩ። እቲ ሶም ዘለዎ ከኣ ንዓብዪ ሕማቕ ከም ምዃኑ ንገልጽ። እዚ ደሊል እዚ፣ እዚ ጭብጢ እዚ ከኣ ኑሕ ዓለይሂ ሰላም ምስ ህዝቡ ተዛረበሉ ከምቲ ረቢ በሎ፣ يا قوم إن كان كبر عليكم مقامي وتذكيري بآيات الله فعلى الله توكلت فأجمعوا أمركم وشركاءكم ثم لا يكن أمركم عليكم غمة ثم اقضوا إلي ولا تنظرون። ሱብሓነላህ፣ ኩሎም ሩሱል ከምኡውን ካልኣት እዛ ቃላት እዚኣ ንዓ ተመሳሳሊ ተዛሪቦም፣ ኦ ህዝበይ፣ እቲ ናይ ስድራ ቤተይ እሞ ረስዕዎ፣ ቀቢላይ እሞ ረስዕዎ፣ እንተ ደኣ እቲ ድብለኩም ዘለኹ ኣሸጊርኩም ኮይኑ፣ ንዓይ ከተጥፍኡኒ እንድሕር ደሊኹም፣ إني توكلت على الله فأجمعوا أمركم፣ ሓደ ኩን ቃላትኩም ኩላኩም ተሰማምዑ፣ وشركاءكم፣ እቶም ትገዝእዎም ዘለኹም እውን ጣዖታት፣ ثم لا يكن أمركم عليكم غمة፣ እቲ ነገር ከኣ ፈጺሙ ኣይሸፈነኩም፣ ጋህዲ ይኹን። ثم اقضوا إلي፣ ንዑ ምጹኒ ቅተሉኒ፣ ولا تنظرون፣ ኣይተጠንቅቑኒ። ሱብሓነላህ፣ ኩሉ ነቢ ከምዚ እንዳበለ ሓሊፉ። ከምኡ እውን ኢሉ ኢብራሂም ኸሊል ዓለይሂ ሰላም፣ ولا أخاف ما تشركون به إلا أن يشاء ربي شيئا። ኣነ ካብቶም ጣዖት ትግዝእዎም ዘለኹም ኮ ፈጺመ ኣይፈርህን እየ፣ ኢላ ረቢ ዝደለዮ ቀደር ዝኸተቦ ክረኽበኒ ተኾይኑ። وسع ربي كل شيء علما፣ ረቢ ኩሉ ነገር እዩ ዝፈልጥ።